ኣየናይ ቃል፣ ኣየናይ ዘረባ ክሰማዕ ድዩ? ንሪኦ ኣለና። ኣራ፣ ትንቢት እዩ ረኺብና። ትንቢት ሓያል። እዞም ወለድና ትንቢት፣ እዞም ጽሑፍና፣ ኩሉ ተፈጺሙ ሕጂ ስላሴና ዝተዓረፈ ሰላም ተብከሙና ካብ ሕጂ ከምቲ ዝበልዎ ኣብ ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። እተን ወትሩ ብዓይኒ ጽልኢ ዝጠማመታ፣ ብቐጥታ ይኹን ብተዘዋዋሪ ክጠቓቕዓ ዝጸንሓ ኢራንን እስራኤልን፣ ካብ ዝሓለፈ ዓርቢ ኣትሒዙ፣ እስራኤል ብዝኸፈተቶ መጥቃዕቲ፣ ኣብ ዲቕ ዝበለ ኲናት ብምእታው ንመላእ ዓለም ኣጨኒቐን ኣለዋ። እስራኤል ኣብ ርእሲ ከተማ ቴህራንን ካልኦት ከባብታትን እታ ሃገር ተኸታታሊ መጥቃዕቲ ነፈርቲ ብምክያድ፣ ሓያሎ ላዕለዎት ወታደራውያን ኣዘዝትን ሳይንስተኛታት ኒውክለስን ቀቲላ። መሳለጥያታት ኒውክለስን ወታደራዊ ትሕቲ ቅርጽን ከም ዝሃሰየት እውን ዝፍለጥ ኮይኑ፣ ድሕሪ እቲ መጥቃዕቲ ድማ ኢራን ሚሳኤላትን ድሮናትን ተጠቒማ ዝፈጸመቶ ሕነ ምፍዳይ ስጉምቲ ንሓያሎ ከተማታት እስራኤል ኣጥቂዓ። መጥቃዕቲ እስራኤል ቀጺሉ ኢራን ድማ ተመሳሳሊ መጥቃዕቲ ብምፍጻም ምላሽ ትህብ ኣላ። እስራኤል ኢራን ኒውክለሳዊ ኣጽዋር ንምፍራይ ኣብ ጠርዚ በጺሓ እያ፣ እዚ ድማ ንህላወና ከቢድ ሓደጋ እዩ ክትብል ክትከስስ እንከላ፣ ኢራን ብወገና እስራኤል ሉዓላውነት ስለ ዝጠሓሰት ንነብሳ ካብ ምክልኻል ድሕር ከም ዘይትብል ኣጠንቂቓ። ብሰንኪ እዚ ኣብ መንጎ ክልቲኣን ሃገራት ዘሎ ግብረ ዶባዊ ግጭት ናብ ናዕቢ ኒውክለራዊ ኲናት ከምርሕ ከም ዝኽእል ዓለም ኣብ ከቢድ ስክፍታ ኣትያ ኣላ። ሕቡራት ሃገራት ዝርከበን ሓያሎ ሃገራት፣ እስራኤልን ኢራንን ነዚ ግጭት ካብ ምዕራግ ክቑጠባ ጸዊዐን። ገለ ሃገራት ንእስራኤል ክድግፋ እንከለዋ፣ ገለ ድማ ንመጥቃዕቲ እስራኤል ኮኒነን ኣለዋ። እዘን ክልቲኣን ሃገራት ንነዊሕ እዋን ከቢድ ቅርሕንቲ ዝጸንሐን ኮይኑ፣ ኣብ መንጎ ክልቲኣን ሃገራት ዘሎ ከቢድ ኩነታት ድማ ኣብ ማእከላይ ምብራቕ ሰላም ንኸይሰፍን ዓብዪ መሓንቖ ከም ዝኾነ እዩ ዝግለጽ። ኢራን ካብ ነዊሕ እዋን ኣትሒዛ ንእስራኤል ንእሽቶ ሰይጣን ብምባል ካብ ገጸ ምድሪ ተደምሲሳ ክትሪኣ ክትደሊ እንከላ፣ ንኣሜሪካ ድማ ከም ዓባይ ሰይጣን እያ ኢላ ትገልጻ። ኢራን ንእስራኤል ብቐጥታ ካብ ምጥቃዕ ኣብ ዝተፈላለዩ ከባብታት ብዕጡቓት ሓይልታት ኣቢላ እያ ብውክልና ክትቃለስ ጸኒሓ። ፕሬዚደንት ዶናልድ ትራምፕ ንላዕለዋይ መራሒ ኢራን ኣያቶላ ዓሊ ካሜኒ ንምቕታል እስራኤል ዝሓንጸጸቶ ውጥን ከም ዝነጸጎ ሰበ ስልጣን ኣሜሪካ ንሲቢኤስ ኒውስ ገሊጾም። ሓደ በዓል ስልጣን ኣሜሪካ ከም ዝበሎ፣ ትራምፕ ንቀዳማይ ሚኒስተር እስራኤል ቤንጃሚን ኔታንያሁ ምቕታል ካሜኒ ጽቡቕ ሓሳብ ከም ዝኾነ ከም ዝገለጸሉ ብምሕባር፣ እቲ ፕሬዚደንት ብዛዕባ እዚ ጉዳይ ብግልጺ ርእይቶ ኣይሃበን። እቲ ኣብ መንጎ ትራምፕን ኔታንያሁን ዝተኻየደ ዝርርብ፣ እስራኤል ብዓርቢ ልዕሊ ኢራን መጥቃዕቲ ድሕሪ ምጅማራ ከም ዝተገበረ እዩ ዝንገር። ኔታንያሁ ምስ ፎክስ ኒውስ ኣብ ዝገበሮ ቃለ መሕተት፣ ትራምፕ ኣያቶላ ንምቕታል ዝነበሮ ውጥን ከም ዝተቃወመ ብሮይተርስ ንዝወጸ ሓበሬታ ብቐጥታ ኣየረጋገጸን ወይ ድማ ኣየነጸረን። ቀዳማይ ሚኒስተር እስራኤል ብዛዕባ እተዘራረብናዮ ብዙሕ ናይ ሓሶት ጸብጻባት እዩ ዘሎ፣ ኣነ እውን ናብኡ ኣይኣቱን እየ ክብል ገሊጹ። ወሲኹ ድማ ኣነ ክነግረኩም ዝኽእል ግን ክንገብሮ ዝግበአና ንገብር ይመስለኒ፣ እቲ ክንገብሮ ዘለና ክንገብር ኢና፣ ኣሜሪካ ድማ ንኣሜሪካ ጽቡቕ ዝኸውን ትፈልጥ ይመስለኒ፣ ስለ ዝኾነ ድማ ኣነ ናብኡ ኣይኣቱን እየ ክብል ገሊጹ። ሓደ እስራኤላዊ በዓል ስልጣን ንሲቢኤስ ኒውስ ኣብ ዝሃቦ ሓበሬታ፣ እስራኤል ብመትከል ንፖለቲካዊ መራሕቲ ኣይትቐትልን እያ፣ ኣብ ኑክለሳውያን ወታደራዊ ኢና ኣተኲርና ዘለና፣ እቶም ብዛዕባ እቶም ወደባት እቲኦም ውሳነ ዝህብ ግን ብነጻን ቀሊልን ክነብር ኣይመስለንን እዮም ዝብሉ። እስራኤል ንመጀመርታ ግዜ ኣብ ልዕሊ መሰረተ ልምዓት፣ ኒውክለሳዊ መደበራት ኢራን ካልኦት ዕላማታትን ብዓርቢ መጥቃዕቲ ከም ዝፈጸመት ይግለጽ። ክልቲኣን ሃገራት ካብ ሽዑ ጀሚረን ኣብ ሕድሕደን መጠነ ሰፊሕ መጥቃዕቲ ምክያድ ቀጺለን ኣለዋ። ትራምፕ ብዛዕባ እቲ እናባእሰ ዝኸይድ ዘሎ ኩነታት ማእከላይ ምብራቕ ኣብ ትሩዝ ሶሻል ኣብ ዘሕለፎ ጽሑፍ፣ ኢራንን እስራኤልን ስምምዕ ክገብራ ኣለወን ክብል ገሊጹ። ነቲ ኣብ ቀረባ እዋን ኣብ መንጎ ጎረባብቲ ሃገራት ኤስያ ዝነበረ ወጥሪ ብምጥቃስ ከኣ፣ ከምቲ ምስ ህንድን ፓኪስታንን ዝገበርዎ ብምባል ደው ከብሎ ከም ዝኽእል ገሊጹ። ኣብ መንጎ ኣሜሪካን ኢራንን ብዛዕባ ኒውክለራዊ ዘተ ክካየድ ንሰነድ ዝተወጠነ እኳ እንተነበረ፣ ኣሸማጋሊ ዝነበረ ሚኒስተር ጉዳያት ወጻኢ ኦማን ከም ዝተሰረዘ ቅድሚ ሓደ መዓልቲ ኣፍሊጡ። እቲ በዓል ስልጣን ንማዕኸናት ዜና ሮይተርስ ኣብ ዝሃቦ ሓበሬታ፣ ኢራን ንገለ ኣብ ትሕቲ መጥቃዕቲ እስራኤል ሃለዋት ተኹሲ ምቁራጽ ክትዘራረብ ከም ዝኾነት ንቀጠርን ኦማንን ከም ዝገለጸት ሓቢሩ። ትራምፕ ኣሜሪካ ምስቲ እስራኤል ኣብ ልዕሊ ኢራን ዝግበር ዘሎ መጥቃዕቲ ዝኾነ ርክብ እኳ ዘይብላ ከም ዝኾነት እንተገለጸት፣ ብዝኾነ ይኹን መንገዲ ኣብ ልዕሊኦም መጥቃዕቲ እንተተፈጺሙ ግን፣ ሓይልታት ኣሜሪካ ቅድሚ ሕጂ ተራእዩ ብዘይፈልጥ መጠን ግብረ መልሲ ከም ዝህብ ኣጠንቂቑ። ምምሕዳር ዶናልድ ትራምፕ ኢትዮጵያ ትርከበን 36 ሃገራት እገዳ ጉዕዞ ክገብር ሓሳብ ከም ዘለዎ ሮይተርን ዋሽንግተን ፖስትን ዝረኸቦ ውሽጣዊ ሰነድ ክፍሊ ጉዳያት ወጻኢ ኣመልኪቱ። እዚ ማርኮ ሩቢዮ ዝፈረመሉ ንዲፕሎማት ዝተዳለወ ሰነድ ዝርዝር እተን እገዳ ጉዕዞ ክግበረለን ዝተሓሰባ ሃገራት ዝሓዘ ኮይኑ፣ እተን ሃገራት ካብቲ እገዳ ንምውጻእ ክገብርኦ ዝግባእ ምትዕርራይ ዝሓዘ ምዃኑ ተሓቢሩ ኣሎ። እቲ ሰነድ ዜጋታት ናብ ኣሜሪካ ከይኣትዉ ምሉእ ወይ ብኽፋል እገዳ ክግበረለን ዝግባእ ሃገራት ብምንጻር ዘለወን ጸገማት ብምቕማጥ፣ እዚ እገዳ ግብራዊ ቅድሚ ምዃኑ እተን ሃገራት ከማልኦ ዝግባእ መዐቀኒታትን ምትዕርራያትን ክገብራ 2 ወርሒ ከም ዝተዋህበን ይጠቅስ። እቲ ኣብ መወዳእታ ዝሓለፈ ሰሙን ናብ ዲፕሎማስያውያን ዝተዘርግሐ ሰነድ፣ ማለት ድማ ክፍሊ ጉዳያት ወጻኢ ኣብ ውሽጢ 60 መዓልታት ነቲ ዝተቐመጠ መዐቀኒታት ግዴታታትን እንተዘየማሊአን፣ ምሉእ ወይ ብኽፋላዊ መገሻ እገዳ ክግበረለን 36 ሃገራት ኣላልዩ ኣሎ ክብል ሮይተርስ ጸብጺቡ ኣሎ። እቲ ብክፍሊ ጉዳያት ወጻኢ ኣሜሪካ ዝተዳለወ ሰነድ፣ ዝርዝር ዜጋታት ምሉእ ወይ ብኽፋል እገዳ መገሻ ክግበረለን ዘኽእል 36 ሃገራት ኮይኑ፣ ኢትዮጵያ ሓዊሱ እተን 25 ሃገራት ኣብ ኣፍሪቃ ይርከባ። ኣብ ዝሓለፈ ግንቦት ፕሬዚደንት ትራምፕ ንድሕነት ሃገሩን ህዝቡን ንምሕላው ብዝብል ሱዳንን ሶማልያን ዝበላ ሸውዓተ ሃገራት ኣፍሪቃ ዝኣመሰላ 12 ሃገራት መገሻ እገዳ ከም ዝገበረ ይዝከር። ካብተን ሽዱሽተ ጎረባብቲ ሃገራት ኢትዮጵያ፣ እተን ሰለስተ እቲ ዝሓለፈ እገዳ ዝተገበረለን ኮይነን፣ ኢትዮጵያ ኣብዚ ሕጂ ቀሪቡ ዘሎ ሰነድ ክፍሊ ጉዳያት ወጻኢ ሰፊራ ኣላ። እዚ ሰነድ ድሕሪ ክልተ ወርሒ ግብራዊ ክኸውን ትጽቢት ይግበር። እዚ ውሳነ ግብራዊ እንተኾይኑ፣ ኩሎም ዜጋታት ቀርኒ ኣፍሪካ ናብ ኣሜሪካ ከይኣትዉ ዝእግዱ እዮም። ካብ ጎረባብቲ ሃገራት ኢትዮጵያ፣ ኬንያ ጥራሕ ካብዚ እገዳ ነጻ ክትከውን እያ። ኣብተን 25 ሃገራት ኣፍሪቃ ዘጠቓለለ እገዳ ክኣትዋ ዝቐረበ ሓሳብ ሃገራት ኣፍሪቃ፣ ጅቡቲ፣ ደቡብ ሱዳን፣ ግብጺ፣ ዩጋንዳ፣ ታንዛንያ፣ ናይጀርያ ይርከበአን። መጥቃዕቲ ሚሳኤል ኢራን ሰባት ቀቲሉ። እስራኤል ድማ ንኢራናውያን ጥንቅቓ ዘላ ኮይና፣ ሎሚ ንግሆ ማዕኸናት ዜና መንግስቲ ኢራን፣ እታ ሃገር ኣብ እስራኤል ዝፈጸመቶ መጥቃዕቲ ክጽብጽባ እንከለዋ፣ እስራኤል ኣብ ኢራን ዝፈጸመቶ መጥቃዕቲ ብውሕዱ ሸፈነ ክህባ ዝተረኣያ ኮይነን፣ ሚኒስተር ጉዳያት ወጻኢ ኢራን ኣብ ዝሃቦ መግለጺ ድማ፣ ኣብ ልዕሊ ኒውክለሳዊ ትካላት ኢራን ኣብ ዝተወሰደ መጥቃዕቲ ኣሜሪካ መሻርኽታ እያ ብምባል፣ ኣሜሪካ ንባዕላ ሓላፍነት ክትወስድ ኣለዋ ይብል። እዚ እንተዘይገይራ ኣሜሪካ ድማ፣ ኣብ ቀይሕ ባሕሪ ዝርከብ ሓይሊ ባሕሪ ኣሜሪካ ክትሃርም ከም ዝኾነት ተሓንያ ኣላ። ሃገሩ ምስ ኣሜሪካ ትገብሮ ቀጻሊ ዙርያ ዝርርብ ንስምምዕ መንገዲ ክኸፍት ነይሩ እዩ ብምባል፣ እስራኤል ግን ነቲ ዘተ ዘሪጋቶ ክብል ይኸስስ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና፣ በብዘለኹሞ ሰላም ንዓኹም ይኹን። ሰላም።